ዝኸበርኩም ተኸታተልቲ ዘተ ስፖርት፣ ከመይ ጸኒሕኩም? ከም ዝፍለጥ ዝሓለፉ ቅንያት ሃገራዊት ጋንታ ደቂ ኣንስትዮ ኤርትራ ትሕቲ 20 ዓመት ኣብ ኢትዮጵያ ኣንጻር መዘናኣ ጅቡቲ ገጢማ ኣብ ክልቲኡ እብረ 6 ብ1 ብምዕዋት ናብ ዝቕጽል ዙርያ ምስጋራ ዝፍለጥ እዩ። ነቶም ዝተኻየዱ ግጥማት ኣመልኪቶም መብርሂ ክህቡና ድማ መምህር ኣሰልጠንቲ ናይቲ ሃገራዊት ጋንታ መምህር ደምሳስ ተኽለ ከምኡውን ኣቶ ጀማል ኢብራሂም ኣብዚ ኣብ ስቱድዮ ዓዲመዮም ኣለኹ። ሕራይ ኣጋይሽና፣ መጀመርያ እንቋዕ ብደሓን መጻእኩም። ሕራይ ከም መፈለሚ ዕላል ክኾነና፣ እዛ ሃገራዊት ጋንታ መዓስ እያ ተጠርኒፋ ምድላዋታ ጀሚራ? ሕራይ፣ መጀመርያ ንሚኒስትሪ ዜና ብዛዕባ ህሉው ኩነታት ናይ ደቂ ኣንስትዮ ሃገርና ተጻወትቲ ኩዕሶ እግሪ ንኽንገልጽ ዕድል ብምርካብና ነመስግን። ካብኡ ናብኡ ኸኣ ንመደብ ዘተ ስፖርት ንኣቕራቢ ኸኣ ብፍላይ ከኣ ንዓኻ ኣሚር ነመስግነካ። ካብኡ ብምቕጻል እዛ ሃገራዊት ጋንታ ትሕቲ 20 ዓመት ደቂ ኣንስትዮ ኣብ ወርሒ 7 ዕለት 15 ተጠርኒፋ ልምምዳ ጀሚራ። ንኣስታት ሓደ ወርሒ ዝኣክል፣ ሓደ ወርሕን ሰሙንን ዝኣክል ልምምድ ምስ ገበረት ከኣ ከምቲ ኣቐዲምካ ክትጠቕሶ ዝጸናሕካ ናብ ጸወታ ኣትያ። ነዚ ክንሰግር ግን ብዙሕ ክስታይ ምድላዋት ኢና ኣካይድና። ምናልባት በቲ ሃገራዊ ፌደሬሽን ዝሃቦ ኮታ ካብ ዞባታት ኩለን ተጻወቲ ልኢኸን፣ ዞባ ደቡብ ሽዱሽተ ተጻወቲ፣ ዞባ ዓንሰባ ሓሙሽተ ተጻወቲ፣ ዞባ ሰሜናዊ ቀይሕ ባሕሪ ሰለስተ ተጻወቲ፣ ዞባ ጋሽ ባርካ ሽዱሽተ ተጻወቲ፣ ዞባ ደቡባዊ ቀይሕ ባሕሪ ብመንገዲ ርሓቕ ይኹን ብኻልእ ምኽንያታት ክሳተፋ ኣይከኣላን። ካብ ዞባ ማእከል ከኣ ዝርከባ ሽዱሽተ ጋንታታት ኣስታት 53 ስፖርታውያን ብጠቕላላ 67 ተጻወትቲ ኣብዚ ሕርያ መጀመርያ መጺአን ነይረን። ነዘን 67 ብዝተፈላለየ ዓይነት መምዘኒታት መምዘኒ ጌርና ኣካይድና ናብ 25 መሪጽና። ምናልባት ኣብዚ ከይተጠቕሰ ክሕለፍ ዘይብሉ ናይ ዞባታት እዩ። ዞባታት ምናልባት ውድድራት ስለ ዘይብለን ኣብ ስፖርት ስለ ዘይጸንሓ ኣብቲ ዘካየድናዮ ሕርያ ብዙሕ ኣድማዕቲ ኮይነን ኣይተረኽባን። ከም ክእለት ብዙሕ ዝጋነን ድኹማት ኣይኮናን፣ ግን ኣብ ልምምድ ኮነ ኣብ ጸወታ ስለ ዘይጸንሓ ግን ነቲ ምስ ዞባ ማእከል ዝነበረን ክሳይ ብዙሕ ፍልልያት ረኺብናሉ። ኣብ ዝተወሰነ ልምምዳት ምስ ኣካየዳ ነተን ናይ ዞባታት ተቐኒሰን፣ እተን ናይ ዞባ ማእከል ግን ኣብ ልምምድ ጽዑቕ ልምምድ ስለ ዝነበራ በብጋንተአን ነዚኤን ጽጹይ ዝኾነ ምርጫ ኣካይድና ኣብ 25 ተጻወቲ ሒዝና ናብቲ ዝበልካዮ ውድድር ብ20 ተጻወቲ ናብ ኢትዮጵያ ገይሽና ማለት እዩ። ሕራይ ኣቶ ጀማል፣ ኣብ ዝሓለፉ ዓመታት ብሰንኪ ኮሮና ቫይረስ ውድድራት ኩዕሶ እግሪ ኣይነበሩን። ስለዚ ነዛ ጋንታ ኣብ ምህናጻ ወይ ድማ ነታ ጋንታ ኣብ ምስርዓ ዝተገብረ መምዘኒ እንታይ እዩ ነይሩ? እወ፣ ከምቲ ዝበሎ እቲ ኣመጻጽኣና ብጸወታ ኣይኮነን። ጸወታ ተትህሉ እቲ ዝበለጸ ነገር እዩ። ዋላ ንክትዳሎ እውን ግዜ ትረክብ ኢኻ። እቶም ደለኻዮም ተጻወትቲ ኣምጺኻ ኸኣ እቲ ቀልጢፍካ ናብቲ ትደልዮ ነገራት ክትኣቱ ይቐለልና እዩ ነይሩ። ግን በዚ ዝበልካዮ በዚ ናይ ኮቪድ-19 ሕማም ጸወታታት ኣይተኻየደን። ስለዚ ካብ ዞባታት ባዕለን እተን ዞባታት እተን ደሓን ደሓን ዝኾና ተጻወትትኹም ስደዱ ተባሂሉ መጺኤን። ሕጂ ኣብቲ ምጽራይ ካብቲ ተጠቀምናሉ ብፍላይ መጀመርያ እንታይ እዩ ዘይትፈልጦም ተጻወትቲ፣ ዘይትፈልጠን ተጻወትቲ ቴክኒካል ክእለተን መጀመርያ መምዘኒና፣ ቀዳማይ መምዘኒና እዩ ነይሩ። እንደገና እቲ ቦታ ኣተሓሕዘን፣ እቲ ኩነተ ኣእምሮአን ናይ ምቅባል ክእለተን፣ እዚ እዚታት ከም መምዘኒ ኢልና ተጠቂምናሉ ማለት እዩ። ካብኡ እቲ ግዜ ሓጺር እዩ ሓቂ፣ ምክንያቱ ጸወታታት ኣቲና ስለ ዝነበረ ቀልጢፍና ክነጻርየን እውን ስለ ዝግባኣና፣ ኣብ ሰሙን ከባቢ ሸሞንተ መዓልቲ ዝኸውን ነዚ ስርሓት ሰሪሕና ናብ 25 ተጻወትቲ ኣጽሪና ማለት እዩ። ካብኡ እንታይ ቁሩብ ጠቒምና ክንብል ንኽእል፣ እተን ዝበዝሓ ተጻወትትና ካብ ክልተ ጋንታ ሰለስተ ጋንታ ስለ ዝነበራ፣ እሰን ከኣ ኣብቲ ዝለዓለ ናይ ዝግጅት ግዜ ምድላዋተን ስለ ዝነበራ፣ እቲ ዝዓበየ ጥቕሚ ነይሩ ማለት እዩ። ምክንያቱ ንድሕሪት ኣይተመለስናን፣ ትኽ ኢልና ናብቲ ንደልዮ ሲስተም ኣጻውታ ኢና ኣቲና። ብዙሕ ዝግጅት ኣብ ገጋንተን ገይረን ስለ ዝመጻና፣ እቲ ኣድቫንቴጅ ማለት እዩ። በዓል ደንደን፣ ወላ ኢንሹራንስ፣ ሰገን፣ እዚአን ኣብ ጽዑቕ ልምምድ እየን ነይረን። ወላ እተን ምምሕዳራት እውን ጽቡቕ ስለ ዝነበራ ኣለዋ፣ ግን እዚአን ንነዊሕ ግዜ ስለ ዝኸዳ፣ ከየቋረጻ እውን ስለ ዝመጻ፣ ብዓብዩ ኸኣ ደንደን ንመገሻ ተባሂሉ ዝነበራ ዝግጅት ከኣ ንዓና እቲ ዓብዪ ብልጫና እዩ ነይሩ። ትኽ ኢልና ኸኣ ናብ ሓጺርልና ማለት እዩ እቲ መንገዲ። እቲ ምድላዋትና ጌርና፣ ሲስተም ኣጸዋውታና፣ እቲ ሓድሽ ሕጂ መጺኡ ዘሎ ንክቕበልዎ፣ ልዕሊ ኩሉ ተቐባልነተን፣ ድሌተንን ሞራለንን ሰማይ ስለ ዝነበረ፣ ጽቡቕ ሞራል ስለ ዝነበረን ንክቕበላ ኸኣ ቀሊሉና ማለት እዩ። ምክንያቱ ቀቀልጢፈን ክቐልቦ ጀሚረን ኣብተን ዝገበርናየን ዝግጅታት ማለት እዩ። እቲ ትሬን ክኾነና እቲ መምዘኒታት ኣብ ቦትኡ ከሎ፣ እቲ ኣብቲ ሲስተም ምስ ኣተና፣ እቲ ብዛዕባ ምክልኻል ይኹን ብዛዕባ ምጥቃዕ፣ ከምኡውን ብዛዕባ ምስግጋር ካብ ምጥቃዕ ናብ ምክልኻል፣ ካብ ምክልኻል ናብ ምጥቃዕ፣ እዚ ብመደብ ተወፂኡሉ፣ ፕሮግራሙ ተሰሪዑሉ፣ እቲ እንደልዮ ሲስተም ኣፀዋውታ 4-3-3 ብግቡእ ከም ዝስራሕ ተገይሩ፣ ናብቲ ፀወታ ድልዋት ኮይንና ማለት እዩ። በዛ ኣጋጣሚ ኸኣ ኣብቲ ሲስተም ኣፀዋውታ ናይ ሃገራዊት ጋንታ ናይ ደቂ ተባዕትዮ ይኹን ደቂ ኣንስትዮ፣ ክተኣታቶ ስለ ዘለዎ፣ እቲ ምስ ናትና ብቕዓት ናይ ተፃወትና፣ ምስቲ ዘለና ታለንት ናይ ተፈጥሮ ተውህቦ፣ እቲ ፀዋታ ፅቡቕ እዩ ተባሂሉ። ኣብዚ በዓል ዳንኤል ዮሃንስ ቴክኒካሊ ኣትዮም ስለ ዝሓገዙና ኸኣ እዚ ዝግጅት ጌርና ናብቲ ፀወታ ተዳሊና ማለት እዩ። ሕራይ መምህር ደምሳስ፣ ኣብ ፈልማይ ተሳትፎ ናይ መጻረዪ ውድድራትኩም ኣንጻር ጅቡቲ ገጢምኩም ኣብ ክልቲኡ ግጥማት 6 ብ1 ብምዕዋት ናብ ዝቕጽል ዙርያ ሰጊርኩም ከም ዘለኹም ዝፍለጥ እዩ። ብቕዓት እዛ ሃገራዊት ጋንታ ከመይ ገምጊምካዮ? እቲ ውህደተን ከ ከመይ መጺልኩም? ጽቡቕ ሕቶ እዩ ኣሚር። ምናልባት፣ ከምዚ ክጥቀስ ዝጸንሐ እተን ናህና ተጻወቲ፣ በብጋንተአን ኣብ ጽዑቕ ልምምድ ስለ ዝጸንሓ ጠርኒፍካ እቲ ቲም ኮኦርዲኔሽን ኣብ ምፍጣር ጥራሕ እዩ ነይሩ እቲ ግዜ። እዚ ኸኣ፣ ብዙሕ ደጸግም ነገር ኣይነበረን። ኣብ ጽቡቕ ኩነታት እየን ጸኒሐን ስለ ዝጸንሓ ነቲ ጸወታ ኣይሓደሸንን። ምናልባት ኣብዚ ከይተጠቐሰ ክሕለፍ ዘለዎ ግን ምስቲ ዝነበረ ኩነታት ናይ ጅቡቲ፣ ኣብ ጅቡቲ ቀዳማይ እግሪ ክንጻወት ዝግብኣና፣ ድሕሪ ክንደይ ሕልኽላኻት ተሰጊሩ ናብ ሳልሳይ ሃገር ተባሂሉ ናብ ኢትዮጵያ ደኸናሉ እዩ። ምናልባት እተን ተጻወትና ምስተን ናይ ጅቡቲ ተጻወቲ ክረኣያ ከለዋ ብዝበለጸ ኣብ 2019 ኣነ እኳ ኣይገሽኩን ነይረ፣ ያኪኒ ገሹ ነይሩ ምስአን ንሱ ከብርሆ ይኽእል ይኸውን። እተን መጻወትና ጅቡቲ ዝነበረን ብቕዓት ሽዑ ኣዝዩ ኣብዚ ዝለዓለ ስታንዳርድ ኣይበጽሐን ነይሩ። ምናልባት ከምኡ ዓይነት ግምት ነይርና እውን ክንከይድ ከለና፣ ኣብዚ ሕጂ ዝረኸብናየን እዋን ግን ካልእ ተቐይረን እየን መጺናና። ሓደ ብቁመት ነዋሕቲ እየን፣ ዱልዱላት እየን። ገለ እቲ ናህና ተጻወቲ ምስቲ ቁሩብ ድቕቕ ድቕቕ ዝበላ ምስ ምዃነን ገለ መለ ብዙሕ ክሳያት ኣጋጢሙና እዩ። ግን በቲ ዝተዋህቦ ትምህርቲ ኣብ ቅልጣፈን ኣብ ምቅብባልን ዝደሃበ ጸወታ ስለ ዝተጻወትና ብቐሊሉ ክንዕወተለን ክኢልና። ምናልባት እቲ ዓወት ተረኺቡ 3 ብቀዳማይ 3 ብ1 ብካልኣይ ከኣ 3 ብ0 ገለ ተዓዊትና። እቲ ጎላት ቁሩብ ግፍሕ ስለ ዝበለ ፎኮስቲ የምስለን ይኸውን ንጅቡቲ። ግን እንታይ ዓይነት ክስታይ ተሰጊሩ እዩ ነቲ ዓወት ተረኺቡ ቀሊል ኣይኮነን። ተጻወትና ምናልባት ሕጽረታት ናይ ጸወታ ስለ ዘለወን ብዙሕ ከምቲ ንደልዮ ኣድማዕቲ ኮይነን ኣይተረኽባን። ኮይኑ ግን በቲ ዘለወን ዓቕሚ ምስቲ ናይ ተኽሊ ሰውነተን ቁሩብ ድቕቕ ብምባለንን እቲ ካልእን ኣብ ግምት እቲና በቲ ዘተኣታተናዮ ሲስተም ብጣዕሚ ዘደንቕ ክእለትን ጸወታን ኣርእየን እየን ነዚ ዓወት እዚ ሒዘንኦ። ምናልባት፣ እቲ ጸወታ ክስታይ ክትብሎ ትኽእል ኢኻ፣ ምስቲ ናይቲ ሃገር ምጋሽ ገለ ጸወታታት ብብዝሒ ስለ ዘይብልና ንሕና፣ እቲ ዓቢ ጸገምና እዚ እዩ። ኣብ ውሽጢ ሃገር ይኹን ናይ ምሕዝነት ጸወታታት ካብ ሃገር ወጻኢ ይኹን ተጻዊትና ኣይንፈልጥን ኢና። እቲ ዝዓበየ ጸገምና ድሓር ክንገልጾ ኢና፣ ምናልባት ከም ሕቶ እውን ተልዕሎ ትኸውን። ኣብ ቅድሚ ቲፎዞ እውን ተጻዊተን ኣይፈልጣን እየን። ኣብቲ ካልኣይ እግሪ እቲ ቀዳማይ ጸገምና ዝነበረ ኣብታ ናይ ቀዳመይቲ 45 ደቂቕ ቲፎዞ እዩ። እግሪ መንገድና ጽቡቅ ጌርና ክነመስግኖም ኣብቲ ደሓር ዕድል ተሂብካና። ቲፎዞ ልክዕ ከምዚ ናይ ደገ ንሪኦ 90 ደቂቕ ከየዕረፈ ሆ ኢሉ። ኣብቲ መጀመርያ 45 ብዙሕ ጸቕጢ ፈጢርና ናይ ቲፎዞ፣ ኣብ ቅድሚ ቲፎዞ ዘይምጽዋት ብዙሕ ጸገማት ፈጢርልና። ብዝኾነ ግን በቲ ዘለና ሲስተም ተኸላኺልና 0 ብ0 ምስ ወጸና ኣብ ዕረፍቲ እቲ ኣድላይ ምኽርን እቲ ደገፍ ከኣ ንዐአን ምዃኑ ብኡ ተተባቢዐን ገለ ነገር ክቕይራ ከም ዘለወን ብዙሕ ነገራት ምስ መዓድናየን ግን እቲ ንቡር ጸወታና መጺኡ ኩዕሶ ረጊጸን ክጻወታ ጀሚረን። ብቐሊሉ ኣብ ውሽጢ ሓደ ደቂቕን ገለን ደቂቕ ቀዳመይቲ ጎል ኢትና ኣብ ካልኣይ እብረ። ብድሕሪኡ እቲ ጸወታ ስለ ዝመጸ እቲ ሰብ ተሓጒሱ። እቲ ጸወታ ኣዝዩ ብሉጽ ጸወታ ነይሩ። ምስ ብሉጽ ናይ ጎል ኣመዘጋግባ፣ ብኸምዚ ዓይነት እተን ደቂ ኣንስትዮና ቁሩብ ናይ ልምዲ ምስ ናይ ደገ ሃገራት ጸወታታት ተዘይኮይኑ ኣብቲ ዝለዓለ ደረጃ በጺሕና ኣለዋ ክንብል ንኽእል ኢና። ምናልባት ደሓር ነዚ ስራሓት እዚ ኣነን ጀማልን ከመሰልጠንቲ ኣለና፣ ምሳና እውን ኮቺንግ ስታፍ ኣለዉ። በብናቱ ተራ ተዋፂኡ ኢና ንብል። እቲ ዝዓበየ ነገር ግን ቴክኒካል ዳይሬክተር ናይ ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ዳንኤል ዮሃንስ ምስቲ ናይ ዓለም ዘሎ ኣፀዋውታ ሲስተማት ብቐሊሉ ከዓ ነተን ሃገራት ብቐሊሉ ስለ ዝፈልጠን እዚ ኢልካ ክግመት ዘይከኣል ሓገዛት ስለ ዝገበረልና፣ እቲ ፀወታታት እውን ናይ ፀወታታት ስታይል ብዙሕ ነገር ከዓ ስለ ዝመሃረልና ኣዝዩ ሓጋዚ ነይሩ ክበሃል ይከኣል። ሕራይ ኣብኣ ከለኹ ክምልኣልካ፣ ስለምንታይ እዩ ግጥም ኤርትራን ጅቡትን ኣብ ሳልሳይ ሃገር ማለት ኣብ ኢትዮጵያ ክካየድ ተወሲኑ? ይገርመካ እዩ፣ ምናልባት ኣብ ወርሒ 7 ዕለት 5 እዩ እቲ ውድድር ቀዳማይ እግሪ ኣብ ጅቡቲ፣ እቲ ካልኣይ እግሪ ከዓ ዕለት 21 ወርሒ 7 ኣብ ኤርትራ ተሓሲቡ ነይሩ። ምክንያቱ ብዘይተነፀረ ምክንያት ክንከይድ እናተባልና ኩሉ ዋላ እቲ ኢንቪቴሽን ክሳይ ተላኢኹ ነይሩ፣ ጅቡቲ ልኢኾም ነይሮም። ኣብቲ ናይ መጨረሻ ኣርባዕተ ሓሙሽተ መዓልታት ተርፉ ከሎ ግን ናይ መእተዊ ቪዛ፣ ኢንትሪ ቪዛ ክሰዱ ኣይኸኣሉን። ብሃገራዊ ፌደሬሽን ይኹን ብካልኦት ዝምልከቶም ኣካላት ዘድሊ ምክትታላት ገለ ተገይርዎ ስጋዕ ናይ 0 ሰዓት እቲ ሃገራዊ ፌደሬሽን ናይ ጅቡቲ ክንሰደልኩም ኢና፣ ክንሰደልኩም ኢና ዝብል መታለሊ ቃላት ብዙሕ ግዜ ተሰዲዱ። ኣብ መጨረሻ ኩሉ ነገር እዩ ተወዲኡ፣ ናና ኣየር ትኬት ተወዲኡ፣ እቲ ነገር ብጀካ እታ ኢንትሪ ቪዛ ኢና ንፅበ ነርና። ብዘይተፈልጠ ምክንያት ክንከይድ ኣይከኣልናን። ዕለት 5 ግን ዝገርመካ ጅቡቲ ነተን ተመዲበን ነበራ ነቲ ፀወታ፣ ደቂ ኡጋንዳ ድየን ደቂ ብሩንዲ? ሩዋንዳ። ሩዋንዳ። ደቂ ሩዋንዳ ተን ደያኑን ኮሚሽነር ከዓ ሳራ ትበሃል ኢትዮጵያዊት ኣብ ጅቡቲ ኣትዮም ነቲ ፀወታ ከም ዝሰዓሩ ዓይነት ተወዲኡ ነይሩ። ንዕኦም እውን ከፊሎምዎም ገለ መለ እዮም ንሶም። ድሓረ ግን ፅዑቕ ዕረፍቲ ብዘይህብ ኣባላት ፈፃሚ ኣካል ሃገራዊ ፌደሬሽን ኩዕሶ እግሪ ኤርትራ ለይትን ቀትርን እንዳኣተዉ ርክባት ምስ ካፍ፣ ምስ ሴካፋ ከምኡውን ምስ ፊፋ ብዝገበርዎ ዘይሕለል ፃዕሪ እቲ ፀወታ ከምዚ ቀዲምና ክንጠቕሶ ዝፀናሕና ኣብ ሳልሳይ ሃገር ኣብ ኣዲስ ኣበባ ክኸውን ተወሲኑ። ብኡ በቲ ተወሰኖ መሰረት ከዓ ኣብ ኣዲስ ኣበባ ተፃዊትና። ከምቲ ቀዲሙ ክጥቀስ ዝፀንሐ ናይ ክልቲኡ ድምር 6 ብ1 ተዓዊትና ናብ ቀፃሊ ፀወታ ምስ ታንዛንያ ኣብ ምድላው ንርከብ። ተዘይተጋጊና ዕለት 25 ወርሒ 9 እቲ ቀዳማይ እግሪ ኣብ ኣስመራ ክካየድ እዩ። ነዚ ከዓ ከምቲ ልሙድ ምድላዋትና ጀሚርና ኣለና። ሕራይ ጀማል፣ ናብቲ ሃገራዊት ጋንታ ክመልሰካ፣ ኣወንታውን ኣሉታውን ሸነኽ ናይዚ ሃገራዊት ጋንታ ከመይ ትግምግሞ እስኻ? እወ፣ ሕጂ ኩሉ ግዜ ኣብ ፀወታ ትኣቱ ከለኻ መጀመርያ እቲ ናትካ ሲስተም ኣፃወታኻ ብግቡእ ከም ትፃወቶ ልምምድ ትገብር። ብድሕሪኡ ናይ ኣንፃር ጋንታ ትመፀካ ዘላ ጋንታ ኣቃውማ ተፅንዕ። እንደገና ንዓ ነቲ ፅቡቅ ጎና ናታ ከመይ ጌርካ ተጥፍኦ፣ እቲ ጎደሎ ጎንታታ ከዓ ከመይ ጌርካ ትጥቀመሉ። እቲ ዝዓበየ ናይታ ትመፀካ ዘላ ንኣብነት ጅቡቲ እንድሕር ክንፃወት ኢልና ዝተዳለናሉ ሲስተም ኣፃወታና እቲ ፀወታ እሱ ኮይኑ እቲ ተወሳኺ ኢልካ ትሕዞ ፀወታ እውን ከም ካልኣይ ሒዝካ ብዛዕባ እታ ጅቡቲ ትበሃል ጋንታ ኢኻ እታ ኩነታታ ተፅንዕ። እዚ ኸ እንታይ ጠቒሙና? ኣብ 2019 ኣብ ዩጋንዳ ናይ ሴካፋ ውድድር ተራኺብና ነርና ኢና። ሕጂ ንዓና እቲ ዓቢ ኣድቫንቴጅና እሱ እዩ ነይሩ። ኣብኡ ኣብቲ ፀወታ እቲ 4-0 ኢና ተዓዊትና። ሕጂ እተን ተፃወትትና ኸ እዘን ሕጂ ምስ ጅቡቲ ዝፃወታ ኸ ካብቲ ኣንደር 17 ናብ ኣንደር 20 ሰጊረን ዳርጋ እተን ዝበዝሓ ሰኔን እተን ተወሰኽቲ ወሲካ ማለት እዩ። ሕጂ ናይ ጅቡቲ ኣፀዋውታ ነዋሕቲ ኳሳሱ ደርቢኻ ንካውንተር ኣታክ ዝመስል ዓይነት ኣፀዋውታ፣ እንደገና እቲ መስመር ምክልኻለን ከ ናይ ጎነፅ ዝበዝሖ፣ ግጭት ዝበዝሖ ምክልኻል፣ መስመር ምክልኻለን ገጭኻ መንጢልካ ንቅድሚት ምኻድ እዩ ነይሩ። ሕጂ ነዚ ሲስተም እዚ ክትሰብር እንድሕር ኮይንካ ንዐን ነቲ ቦታ ትገዲፍካ ከም ዝፃወታ ትገብር እሞ ኣብኡ ቀልጢፍካ ፕረስ ጌርካ ናብ ዝሓፀረ ናብ ጎል ምኻድ እቲ ብዓብዩ እሱ ተሰሪሑ። እንደገና ኣብ 2 ዓመት ምናልባሽ ለውጢ ገይረንኦ ዝመፃ ነገራት ክህሉ ይኽእል። ኣብ ግምት ብምእታው ገለ ፐርሰንቴጅ ሂብናዮ ኸይድና ኣብቲ ሜዳ ምስ ኣተና እቲ ዝገመትናዮ ነገራት ብትኽክል ኮይኑ ፀኒሕና ገለ ለውጥታት ከም ዝገበራ እውን ተራእዩና ማለት እዩ። እቲ ለውጥታተን ከምቲ ዝሓሰብናዮ ቦታ ገዲፍካ ክቀባበላ ከለዋ እሱ ብዙሕ ስለ ዘይጥቀማሉ ንዓና ቦታ እንድሕር ገዲፍካለን ግን ነቲ ቦታ ክጥቀማ ክብላ ክፃወታ ክፍትና እየን እሞ ኣብቲ ክፃወታሉ ግዜ ብዙሕ ጌጋታት ክፍፅማ እየን። ነቲ ጌጋታት ተጠቂምካ ጎላት ምፍጣር እዩ ነይሩ። ኣብዚ ሕጂ እቲ ፅዑቕ ስራሕን ብፍላይ እቲ 4-3-3 ሲስተም ኣፀዋውታ እቲ ናብቲ ሲስተም ሕጂ ኣትዩ ዘሎ እቲ ናይ ካብ ካፍ ይኹን ኣብ ከባቢና ኢስት ኣፍሪካ ይኹን ኣብ ኣፍሪካ ይኹን ወላ ብዓለማት እቲ ሲስተማ ፀዋታታት እናተቐየረ መፂኡ ኣሎ። ናብኡ ንክትኣቱ እዩ እቲ ዝዓበየ እቲ ዓወት ከም ዘሎ ኣብ ቦትኡ ከሎ ማለት እዩ። እቲ ሲስተም ግን ሙሉእ ሙሉእ ክመልክኦ ስለ ዘለዎን ካብ ሕጂ እውን ክንሰርሐሉ ስለ ዘለና እቲ ዝበለፀ ብልጫና ኸ ነቲ ሲስተም እቲ ብውሕዱ እቲ ፍርቂ፣ ኣብ ሓፂር ግዜ ነቲ ፍርቂ ኣፃውታና ተግቢረኖ፣ እቲ ዝተረፈ ኸ ግዜ እዩ ዘድልየካ ክኣትዎ ምዃኑን እታ ዝበፃሕናዮ ሲስተም ኣፃውታ እቲ ተፃወትዎ ኣብዚ ናይ ጅቡቲ ገለ ፐርሰንቴጅ ወሲደና ኣለና። እቲ ዝዓበየ ብልጫና ኸ እሱ እዩ ነይሩ ናይ ጋንታና ማለት እዩ። ብካልኣይ ደረጃ እዚ ብምንቅስቃስ እቲ ቶታል ፉትቦል ዝበሃል ኩሉ ተፃዋታይ ኣብ በቦትኡ ኮይኑ እናተሸፋፈነ ደው ከይበለ 11 ትከላኸል፣ 11 ተጥቅዕ። እዚ እቲ ዝዓበየ፣ ሕጂ ኣብ እቲ ቶታል ፉትቦል ዝበሃል፣ ኣተኣታትዩ ዘሎ እዩ። ነዚ ኸዓ ናይ ብሓቂ እቲ ድሌትን ወንን ካልኣይ እቲ ናይ ምቅባል ተኽእሎን እቲ ስነ ኩነተ ኣእምሮን እቲ ምድላዋትን ብጣዕሚ ላዕሊ ስለ ዝነበረ ናይ ብሓቂ ፅቡቕ ተቢለናልና ተቐቢለናና ኣለዋ። እቲ ኸዓ እቲ ዝዓበየ ውፅኢትና እዩ ማለት እዩ ናና። ልዕሊ እቲ ውፅኢት ከማን እቲ ሲስተም እቲ ድሕሪ መሊኸንዎ ናብቲ ሲስተም ናይቲ ሕጂ በፂሕዎ ዘሎ ኩዕሶ እግሪ ደረጃ ዳርጋ ናብኡስ ከየና ኣለና ክንብል ንኽእል ብፍርቂ ማለት እዩ። እቲ ፅቡቅ ጎንና ማለት እዩ። ካልኣይ እቲ ጎደሎ ጎንና ንብሎ ዳርጋ ብዙሕ የብልናን። ምክንያቱ፣ እቲ ፀገምና እንታይ እዩ? እቲ ፀወታታት ብዝሒ ምግባር ንዓና ገለ ጉዲሉ። ምክንያቱ ኣብዚ ሰዓት እዚ ኣብቲ ናተን ደረጃ ኣቲና ሕጂ እቲ ዓወት መፂኡ ኣሎ፣ 6 ብ1። እቲ ዓወት ዘይኮንና ንርኢ ሕጂ ከም መሰልጠንቲ ንሕና እቲ እንደልዮ ነገራት ሃሪመናልና ኣለዋ ድየን? እቲ እንደልዮ ኣፃወታ ይፃወታ ኣለዋ ድየን? ምክንያቱ ጅቡቲ ዘይኮነት መምዘኒና ብድሕሪኡ ዝመፃና ጋንታታት ከ እንታይ ዓይነት ጋንታታት እየን? ኣበየናይ ደረጃ በፂሐን ኣለዋ? ምሰን ክንወዳደር ተኮይንና ኣብቲ ውድድራት ብብዝሒ እናገበርካ ብብዝሒ ምስ ህዝቢ ዘለዎ ፀወታታት እናካየድካ እቲ ብብዝሒ ህዝቢ ፀወታ ሕጂ ክከታተሎ ህዝቢ መፂኡ ክፃወታ ሰንገለመ እቲ ዓብዪ ፅልዋ ኣለዎ። ምክንያቱ፣ ሙሉእ ሙሉእ ዘይተፀበኻዮ ስለ ዝፀናሓካ ድንግርግር ኣትወን እዩ። ብዙሕ ፀወታታት ኢኻ ትኸስር፣ ርኢናዮ ኢና ካብቲ ካልኣይ ፀወታ። ሕጂ ፀወታ ምስ ዝበዝሕ ኢኻ እቲ ልምድታት ዝመፅእ። እንደገና ኻ እዚ ምሕዝነታዊ ፀወታታት ብብዝሒ እናገበርካ ናብ ሲስተም እዚ ዝታት ቁሩብ ጎዲልና ኣሎ። እዚ ኣይ ሆፕ ኣብ ዝቅፅል ግዜያት ተማሊኡ ብዝለዓለ ኻ ናይ ደቂ ኣንስትዮ ኻ ተገዳስነቱ እናለዓለ መፂኡ ኣሎ። እንደገና ብዙሕ ባይታታት እናተፈጠረ መፅእ ኣሎ። እዚ ኣብ ሓፂር ግዜ ክንመፆ ኢና። ቁሩብ እዚታት እዩ ጎደሎታት ናትና ማለት እዩ። እንተ እቲ ናይ ቲፎዞ ነገር ኣብቲ ካልኣይ ፀወታ ፀሊእና እዩ ብዓብዩ ተዘራሪብናሉ ካ ኣለና። ምክንያቱ ተፃወትና ስለ ዘይለመዱ 45 ዳርጋ ከሲርና ኢና እታ ፀወታ። ጅቡቲ ኻ እቲ ዘለወን ኣማራፂ ካልኣይ እግሪ ናይ ግድን ነተን ክልተ ጎላት ክሒሶም ናብቲ ውድድር ንክኣትዋ ብዙሕ ፃዕሪ ገይረን እየን። እንደገና ገለ ኻ ረኺበናሉ እየን ካብቲ ቲፎዞ ናትና ፀወታ ምጥፋእ ኣድቫንቴጅ ነይርወን። ግን መስመር ምክልኻልና ናይ ብሓቂ ክምስገን ዝግብኦ እዩ። ነዚ ተፃዊረን ስጋዕ ፍርቂ ምውፀን እቲ ዝዓበየ ዓወትና እዩ ንዓና። ብድሕሪኡ ከምቲ ደምሴ ዝበሎ ኻ ናብቲ ፀወታ ተመሊስና። ሕራይ መምህር ደምሳስ፣ ኣብ ኢትዮጵያ ዝርከቡ ኤርትራውያን ዝተገበረልና ደገፍ ከመይ ዝመስል ነይሩ? ይገርመካ እዩ ኣሚር፣ ምናልባት ከምዚ ክትዛረበሉ ከለኻ ተቐዲሑ እቲ ህዝቢ ተትርኢ ነይሩ እቲ ዝበለፀ ነይሩ ክብል ይኽእል። ኤርትራዊ ምዃንካ ሲ፣ ኣብ ዝኸድካ ከይድካ ኤርትራዊ ኣይትስእን ኢኻ፣ ብኡ ኻ ትሕበን። ኣብ ዝኾነ ሃገር ከይድካ ልዕሊ ዝኾነት ሃገር ደገፍቲ ዘለዋ ሃገር ኣብ ዓለም እንድሕር ኢልካ ኤርትራ እያ። ኤርትራዊ ዘይብሉ ሃገር የለን። ኣብቲ ዘለዉ ዋላ ክልተ ሰባት እንድሕር ኮኖም፣ እቶም ክልተ ሰባት ነቶም ኩሎም ናይ ካልኦት ሃገራት ህሲሶም ደገፍ እዮም ዝህቡ። ኣብዚ ኸዓ ዝረኣናዮ ኣብዚ ናይ ኢትዮጵያ ኸዓ ኣዝዩ ዘደንፁን ኣዝዩ ዝገርምን እዩ። ምናልባት ከምኡ ኣይተፀበናን ነርና ንሕና። እቲ ቀዳማይ ፀወታና ናይ ፊፋ ፀወታ ከም ምዃኑ መጠን ኣብ ዕፁው ማዕፆ ኢና ተፃዊትና። ኣብቲ ካልኣይ ፀወታ ግን ደገፍቲ ንክኣትዉ ተፈቒዱ፣ ብምሉኦም ማልያ ኤርትራ ተኸዲኖም ዝህብዎ ሞራል 90 ደቂቕ ከምዚ ናይ በዓል ዓዲ ዓረብ ንሪኦ ዘለና ምዕራብ ሃገራት ናይ በዓል ዓዲ እንግሊዝ ገለመለ 90 ደቂቕ ከይዕረፉ ደገፍ ሂቦም። 90 ደቂቕ እሞ ኸዓ ማልያ ባንዴራ ናይ ኤርትራ ዘለዎ ተኸዲኖም ከምኡ ዓይነት ሞራል ክህቡኻ ከለዉ ዋላ ንዓና እውን ሓደ ሓደ ግዜ ምስተን ተፃወቲ ምርኻብ ስኢንና ብሰንኪ እቲ ድምፂ። ግርም እዩ ዝብለካ በቃ፣ ገሊፅካ ክትውድኦ፣ ገሊፅካ ከምዚ ክትብል ናይ ደገፍቲ ኣብ ኢትዮጵያ ነበሩ ብጣዕሚ እዩ ክሳድ ይገብረካ። ኣዝዮም፣ ኣዝዮም ደኺምና ከይበሉ፣ ገለ ኮይና ከይበሉ፣ እቲ ስታድዩም ኣበበ በቂላ ስታድዩም ዝበሃል እዩ። ዳርጋ፣ ርሑቕ ኪሎ ሜትራት ከድካ ከባቢ 50 40 ኪሎ ሜትር ኢኻ ትኸዶ ነቲ ሜዳ ክትፃወት ኣዲስ ኣበባ። ነዚ ኩሉ ገሊኦም ብዝተፈላለየ ትራንስፖርት ገይሮም፣ ገሊኦም ገለ ብእግሮም ዝመፁ እውን ነይሮም። ከምዚ ዓይነት ደገፍ ብጣዕሚ እዩ ክሳይ ዝገብረካ፣ ዘተባብዓካ፣ ነቲ ኣብ ካልኣይ እብሪ ሰለስተ ጎላት ንኽንእቱ እቶም ዓቢ መንኮርኮር ዝኾኑና ደገፍቲ እዮም። ብዘይ ቀልዓለም ከምዚ ዓንተወይ ክንገልጾ ዝጸናሕና ነቲ ናይ ደገፍቲ ድምጺ እንዳለመድኦ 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 ምስ ከዳ ደሓር ናብ ፍናን ተሰሚዕወን ከምቲ ልሙድ ጸወታን ክጻወታ ምስ ጀመረ ጎል ምስ እተዋ እቶም ደገፍቲ ገለ ክትገልጾ ቃላት ሓጽረካ። እግሪ መንገድና ከማን ኣዝዩ ኣዚና ኢና ነመስግኖም፣ ኣዚና ነመስግኖም። ብጣዕሚ እዩ ዝገርመካ፣ ክሳይ ይገብረካ። ሕራይ ኣቶ ጀማል፣ ኣብዞም ክልተ ግጥማት ዝተቐስመ ተመክሮን ቀጻሊ ጉዕዞ እዛ ሃገራዊት ጋንታን ከ እንታይ እዩ ዝመስል? እወ፣ ከም ተመክሮና ሕጂ ኣብቲ እታ ትሕቲ 20 ዓመት ንብለን ዘለና፣ ከምቲ ዝበልኩኻ፣ ካብ 17 ዝሰገራ እየን። ሕጂ፣ ከምዚ ኣብ በዓል ዩጋንዳ ዝነበሮ፣ ማለት ሓደሽቲ እውን ነቲ ጸወታ ኣይትብለንን ኢኻ፣ ሓቂ ዘረባ። ተዋጺኦን እየን ክበሃል ይከኣል፣ ምስቲ ዝነበረን ድሕሪ ክንደይ ዓመታት እየን ናብቲ ውድድር ተመሊሰን ነይረን። ሕጂ ኣብኡ ብሓሙሽተ ጸወታ ኢና ተጻዊትና፣ ኣብ ሓሙሽቲኡ ዝነበረን ክስታይ። ሕጂ ተመክሮ ኣበይ የርእየካ፣ ካብኡ ናብኡ እናሰገረ ክመጽእ ከሎ፣ ኣብዛ ናይ ጅቡቲ ከኣ፣ ኣህጉራዊ ጸወታ ናብ መበል ሻድሻይ ጸወተአን ማለት እዩ። ሻድሻይን ሻውዓይን ጸወተአን እዩ። ሻድሻይን ሻውዓይን ጸወተአን ከም ምዃኑ መጠን ተመክሮአን ብጣዕሚ እናዓበየ ይመጽእ ኣሎ። ሰልፍ ኮንፊደንስ ልዕሊ ኩሉ ኩዕሶ እግሪ ካብዚ ወጺኻ ትጻወቶ ከምዚ ካልእ ኮይኑ እዩ ዝስምዓካ። ግን ነዚ፣ እተን ሓደሽቲ ምናልባሽ ሕጂ ይጅምሮ ኣለዋ። እተን ዝነበራ ግን ሓሙሽተ ጸወታ፣ ኣርባዕተ ጸወታ ቀሊል ኣይኮነን። ንዕኡ ኣቢለን ከኣ ውሽጢ 2 ዓመት ከኣ እዛ ውድድር መጺኣተን ኣላ። ተመክሮን እናዓበየ እዩ ዝመጽእ ዘሎ። ልዕሊ እቲ ሰልፍ ኮንፊደንሰን፣ እቲ ወጺኻ ምጽዋት፣ እቲ ድሌታት ናይ ጸወታ፣ እንደገና እቲ ሞራለን ገለመለን እንተሪእናዮ ኣብቲ ዝለዓለ እንኳ እንተዘይበልና ኣብቲ ጽቡቕ ደረጅኡ በጺሑ ኣሎ። ሕጂ እቲ ጸወታታት እንድሕር ተደጋጊሙ ከምቲ ኣንቶይ ዝበልናዮ ናብቲ ተወዳዳርነት ናይ ዘይንመጸሉ ምኽንያት የለን። ዓቢ ብልጫ እዩ ነይርዎ ክበሃል ይከኣል። ምኽንያቱ እቲ ኣጸዋውታ ከምቲ ዝበልኩኻ፣ ሜዳ እንድሕር ዳ ፎኪስካ እንድሕር ትንቀሳቀስ፣ ልዕሊ ኩሉ ኣህጉራዊ ጸወታ እንታይ ክብደቱ እንድሕር ኢልና፣ ኣብዚ ዘንጸባርቖ ጸወታ ኣብኡ ከድካ ይኸብደካ እዩ። ኣብኡ ከድካ እንድሕር ዳ ከምቲ ብዚ ትጻወቶ እንድሕር ምንቅስቃስ ጀሚርካ ኣለኻ፣ ኣቲኻ ኣለኻ ማለት እዩ። እቲ ሲስተም ኣቲኻ ኣለኻ ማለት እዩ። ሽዑ እንታይ እዩ ዝጎድለካ? እቲ ጸዋውታ፣ እቲ ክትገብሮ ዝግባኣካ ነገራት እናመላእካሉ ኢኻ ትኸይድ። በዚ እቲ ናይ ኣህጉራዊ ጸወታ እናለመዶ መጽእ፣ በዚ ኸኣ እቲ ሲስተም ኣጻውታ ንዑ እንተለሚድዎ እዩ ነዚ ዝቕበለካ። እንተ ደኣ ንዑ ከቢድ ገይሩ እንድሕር ቀሪጽዎ ኣእምሩ፣ ልዕሊ ኩሉ ኩነተ ኣእምሮ፣ ኣእምሩ ኢኻ ተጻዋታይ ትሰርሖ። ኣብኡ እንድሕር ተሰሪሕልካ ንክቕበለካ ብጣዕሚ ይቐሊል። ምኽንያቱ ንክትጻወት ጥራሕ ባህጉ፣ ወጺኡ ንክትጻወት ጥራሕ ስለ ዝኾነ፣ ትቦ ነገራት ብምሉኡ ተጠንቂቑ እዩ ዝቕበለካ። እቲ ኣጻውታ ማለት። ስለዚ ኣብ ከምኡ ደረጃ እናበጻሕና ኢና ከይድና ዘለና። ዓቢ ተመክሮ እዩ ንዓና እዚ፣ ብፍላይ ምስ ጅቡቲ ምዃኑ ከኣ እቲ ቀዳማይ እግርና ንዓና እቲ ዝዓበየ፣ ኮንፊደንስ ገይሩልና ዘሎ ምስኦም ምዃኑ እዩ። ሕጂ ንዝመጽእ ምስ ታንዛንያ ንጻወቶ ጸወታ ከኣ፣ ብኡ መጠን ናቱ ሕጂ ናይ ጅቡቲ ወንዚፍና ብዛዕባ ታንዛንያ፣ ሕጂ ብዛዕባ ታንዛንያ ኣብ መጽናዕቲ ኢና ዘለና። እቲ ናትና ሲስተም ኣብ ቦትኡ ከሎ ንታንዛንያ ከ እንታይ ዓይነት ኣጸዋውታ ጌርና ኢና፣ ክንገጥማ ኣብ መስርሕ ብሕጂ እቲ ፕላን ኣውጺእናዮ ዘለና። ንዕኡ እናተግበርና ኢና ንጅምር። እግረ መንገድና ከኣ ንታንዛንያ እናጽናዕና ሓንቲ ተመክሮ ዘላትና ኣብ ዩጋንዳ ምስአን ተራኺብና ኢና ነርና። ምስ ታንዛንያ ኣንደር 17 ሕጂ ጅቡቲ ኣንደር 17 20 ኢላ መጺኣ ኣላ። ንሕና ኣንደር 17 20 ኢልና ከድና ኣለና። ታንዛንያ እውን እሰን እየን ክመጻና። ስለዚ ገለ ፍርቂ ፐርሰንት ረኺብና ኣለና ማለት እዩ። ናተን ኣጻውታ እንታይ እዩ? እንታይ ሲስተማት ይጥቀሙ? ብኸመይ በሊጾምና ወጺኦም? ገለ ብናትና ጌጋ ክኸውን ከሎ፣ ገለ ካብ ናተን፣ ብልጫ እውን፣ ኣቢለናና እየን፣ ቁሩብ በሊጸናና እየን ነይረን። በቲ ውጽኢቱ ከኣ 4 ብ0፣ I think 5 ብ0 ኢና ተሳዒርና። እዚ ከኣ ምስቲ መጀመርያ ምዃኑ፣ እሞ ካብ ቀዳመይቲ ጸወታና በአን ኢና ፈሊምና መኽፈቲ ዝነበረሉ። ምስቲ ተመክሮ ዘይብለን ተጻወጼን ኣይፈልጣን እየን። ኣብዚ እውን ብዙሕ ጸወታታት ይጎድለን ስለ ዝነበረ ተበሊጽና ክንከውን ንኽእል፣ ግን ኣብቲ እንተሪእናዮ እቲ ውጽኢት ዘይኮነ፣ እቲ ጸወታና፣ እቲ ንኣየን ንገብሮ ዝነበርና፣ እቲ ክንከላኸለን ንገብሮ ዝነበርና ቃልስታት ገለመለ ኣብ ቦትኡ ስለ ዘሎ፣ ናብቲ ናተን እውን ኣቲና ነቲ ውጽኢት ክንቅልብሶ ንዓን ቀሊል እዩ። ክንሰርሐሉ ኢና፣ ክንደክም ኢና። ብኡ መጠን ከኣ ነተን ታንዛንያ እንታይ ለውጢ እውን ገይረን ኣለዋ ኣብዚ ከምዚ ናይ ጅቡቲ ዝጠቐስናዮ ኸኣ ንዐን እውን ኣብ እንታይ ዓይነት ውፅኢታት ለውጥታት ክገብራ ይኽእላ ብዝብል ገለ ብጣውላ ኮይንካ እናመዘንካ ናበን ናብቲ እተን በፂሐንኦ ዘለዋ ደረጃታት እንተተኻኢሉ ክንሪኦ እዩ ነይሩና። ቅድሚኡ እውን ሴካፋ ውድድር ኣንደር 20 ተሰሪዑ ኣሎ። እሱ ከተትቕድመልና እቲ ዝበለፀ ነገር እዩ። ሕጂ እቲ ልክዕ ኣብዛ ሴካፋ ተራኺብካ ኣብኣ ከለኻ ናብቲ ፀወታ ክትኣቱ ከለኻ ብትኽክል ዓቢ ተመክሮ ምኾነና፣ እሱ ተዝኾነና እቲ ዝበለፀ እዩ። ኣይኮነን ግን ዋላ ሓንቲ ክሳይ የብሉን። ኣብቲ ጅቡቲ ዝደለናዮ ነገራት ብፍርቂ ስለ ዝገበራልና ኣብዘን ወርሒ ዘለዋ ኸኣ ነቲ ፍርቂ ናብ 75 90 እንድሕር ኣዕሪግናዮ ንዐን ዘይንወዳደረሉ ምኽንያት የለን። ልክዕ እዩ፣ እሰን ቁሩብ ከይደን ክኾና ይኽእላ። ኣይኮነን ግን ናትና ልዕሊ ኩሉ ኤርትራዊ ሓቦኛ እዩ። ከምቲ ናይ ሃገራዊት ጋንታ ናይ ኣወዳት እውን ርኢና ኢና። ኢትዮጵያ ኣበይ ነይሮም፣ ንሕና ኣበይ ኣለና፣ ግን ሙሉእ ሙሉእ ንሕና ተውህቦ ኣለና፣ ሞራልና ልዕሊ ማንም እዩ። እንደገና ነካሳት ኢና። እዚ ንዐን ሙሉእ ሙሉእ ንዐን ንበልፀን፣ በዚ ኢና ንበልፀን። እቲ ስራሕ እንድሕር ተሓዊስዎ ዘይነብለሉ ምኽንያት የለን። በዚ ከምዚ ምኽንያት ከዓ ፕሮግራምና ኣውፂና ናብ ልምምድና ኣቲና ኣለና ማለት እዩ። ሕራይ ክቡራት ኣጋይሽና፣ ሰዓትና ስለ ዝኣኸለ ኣብዚ ደው ክነብል ኢና። ብዝሃብኩምና ሓበሬታ ድማ ኣዚና ኢና ነመስግን። ኣብ ዝቕጽል ጉዕዞኹም ድማ ዓወት ንምነየልኩም። ኣብ ካልእ ኣጋጣሚ ድማ ብዓወትን ብኻልእን ክንራኸብ ተስፋ ይገብር። ብኣርከስ ዝኸበርኩም ተኸታተልቲ ዘተ ስፖርት፣ ንሎሚ ዝነበረና ትሕዝቶ ኣብዚ ክንዛዝም፣ ኣብ ካልእ እዋን ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ግን ብወገነይ ሰላም።